ከመይ ቀኒኹም ክቡራትን ፍትዋትን ተኸታተልቲ ሽደን ሪኣክተስ ዋን? Oh my God፣ ዓጋመ ገለ ይብልዎ። ናይ ብዚ መስቀል ገይሮም ይስሕቁ፣ ኣብዚ መስቀል ገይሮም ይስሕቁ። ሰራየ ዘሎ ሕብረተሰብ ምስ ትግራይ ይቐርብ ኣብ ባህላዊ መንነቱ ካብ ምስ ባርካ ዘሎ። ገዛተይ ይብለካ ኣለኹ ኣነ ዋንኡ። ንግስቲ ሳባ ኣፈወርቂ እያ ትመስል የመናዊት እያ። እዞም ነገስታት ኩላቶም ክነግረካ፣ እዞም ነገስታት ኩናማ እዮም። ትግራዋይነት ዝበሃል ትምህርቲ ተማሂርና ኣይንፈልጥን። ተማሂርና ኣይንፈልጥን። ከምኡ ዓይነት ካሪክለም እውን የለን። ኣብ ናት ህወሓት ታንኪ ተሰቒለ ናብ ቦታተይ ኣይሃርምን እየ። ንሕና ግን ኤርትራውያን ብምዃንና ብጣዕሚ እዩ ደስ ዝብለና፣ ሕማቕ ተሰሚዕና ኣይፈልጥን። ቢንያም እኮ ካብ ዝገርመኩም ኣባል 666 እኮ እዩ። ፈሊጥኩም ዶ ኣለኹም? ከቢድኩም ሕጂስ ኢሉ ድዩ ኮይኑ መስቀል ዘይሳለም ኣይነበረን ከምዚ ገይሩ ቀዳማይ። ካብዛ ኢዱ እዚኣስ ንዛ ኢዱ እዚኣ ዘወግን ትግራዋይ እዩ ይብለካ ኣሎ። ናይ ሎማዓንቲ ሓድሽ ቪድዮ ሒዘልኩም መፅየ ዘለኹም። ምሳይ ፀኒሕኩም ክሳብ መወዳእታ መደብ ክትከታተሉ እንተደሊኹም እንታይ መሲልካ? ደርፊ ከዓ ካብ ደረፍቲ ምውሳድ ንቡር እዩ። ብዙሓት ርኢኻዮም እንተኾይንካሲ ገብረፃድቕ ወልደዮሃንስ፣ ኪሮስ ኣለማዮ፣ የማነ ባርያ፣ ኢንጂነር ኣስገዶም ዝበሃሉ እዞም ኩሎም እዞም ብዙሓት ሰባት እዚ እዚኦም፣ ኩሎም ደርፍታቶም ሪሚክስ ይግበር፣ ይውሰድ። ናይ ዮሃንስ ትካቦ ብዙሓት እዮም፣ በቃ ቆፂርካ ይውዳእን ክነግረካ። ፀሃይቱ ባራኺ እዚኦም ኩሎም ደርፍታቶም ተኽለ ተስፋዝጊ ኣለዉ። ከምዚ ተወሲድዎም እንድዩ። እንታይ ግን እቲ ዋና እቲ ነጥቢ እቲ ሳይነስ ደርፊ ምውሳዱ ኣይኮነን ንዕኡ ንእሽትለይ ኣፀጊሙ ወይ ከዓ ንሳ ምውሳዳ ምዝራቡ ኣይኮነን እቲ ዋና ሽግር። ከምዚ ጌርክ እቲ ደርፍታት ክተባላሽዮ የብልክን። ናይ ገድሊ እንዲ ተተደሪፉ እንታይ ዶ ሓድሽ ነገር ኣለዎ? ኣብ ቃልሲ እኮ እዩ። ሰብ ክቃተል ከሎ ክታኾስ ከሎ እተደረፈ ደርፊ እዩ። ምስጢር ኣለዎ ድዩ እዚ? ዝገርም እዩ። ንኺድ እስከ። ኣነ ነግረካ ኣለኹ። No one፣ ኣነ ኣብ ከረን ተወሊደ ዓብየ። No ትግሬ፣ not ካልኦት ኣሸይምድ ኮይኖም መስቀል ኣዴታትና ሪኦም ኣሸይምድ ገይሮምና ኣይፈልጡን። እቲ እኮ ኣሸይምድ ዝገበረ ግን ትግርኛ ክርስቲያን እዩ። ከምኡ ኣሎ ድዩ? እሱ እዩ። ከምኡ እዩ። በዚ መስቀል ናይ ኣዴታት ገለ እዩ ዘሕፍሮም ነገር ኣሎ ድዩ? Oh my God፣ ዓጋመ ገለ ይብልዎ። ናይ ብዚ መስቀል ገይሮም ይስሕቁ፣ ኣብዚ መስቀል ገይረን ይስሕቃ። ትግራይ ገለ ኢሎም ተዋስኦ ኣብ ኤር ቲቪ ከምኡ ይሰርሑ ነይሮም። ዋይ ዋይ ወያኔና ገለ ትግራይ ኢሎም ይገብሩ። ልክዕ ካብዚ እዞም ናይ ህግደፍ ከ ኣብዚ መስቀል ገይሮም ከምኡ ገብሩ። ፀገም ዘሎ ግን ትግረ ከምኡ ኢሉ ይፀርፎ፣ ዓፋር ከምኡ ኢሉ ይፀርፎ፣ ብሌን ከምኡ ኢሉ ይፀርፎ፣ መን ከምኡ ኢሉ ይፀርፎ? እቲ ትግርኛ፣ እቲ ክርስቲያን። እዚ ከዓ ናይ ምንታይ ፀገም እዩ? ካብ ሓወይ ተረዲእካ ኣለኹ። እቲ ሰልፍ ሄት። ኣነ ነደይ ትቁነን፣ ዓባየይ ትቁነን ሰበይቲ ይላገፀላ ተለኹ፣ ነቦይ ነፀላ ገይሩ ዝኸይድ ኣባሓጎይ ይላገፀሉ ተለኹ ሲ ሰልፍ ሄት ኣለዎም። እወ፣ ሰልፍ ሄት ማለት ከም በዓል መን መሲልኩም? ከም በዓል ሶሎ ሚድያ ዝዛረብዎ ዓይነት ዘረባ ማለት እዩ። ሶሎ ሚድያ ብላህጃ ሰባት ይቕልድ። ላህጃ ሰባት ከምዚኦም ዝዛረቡ ሰባት ኢሉስ በቲ ላህጃ ናይቶም ደቂ ሰባትስ ይስሕቕ፣ ይቕልድ። ብናይ መን? ብቋንቋ ትግርኛ እንዳተዛረበስ ብቋንቋ ትግርኛስ ነቲ ቋንቋ ትግርኛ የባጭወሉ ማለት እዩ። ኣዳምን ሄዋንን ንዓኻትኩም ክንጸልኣኩም ኣይንኽእልን ቋንቋ እንዳተዛረቡሉ ይጸልእዎ ድዮም ኢሉ ሓደ ሰብኣይ። ጽቡቕ ጸሓፋይ እዩ፣ ትኽክል እዩ። ትኽክለኛ ኣበሃህላ እዩ ኢሉ ምሽ? ቋንቋስ እንዳተዛረብካሉ ትጸልኦ ዲኻ? ከመይ ጌርካ ብኡ ትቕልደሉ? እዚ ማለት ድሕረት እዩ፣ ድንቁርና እዩ። ዝገርም እዩ። ንኺድ እስከ። ወይ ሰብ ዘየስተውዕለሉ ነገር ኣሎ ኣብ ኤርትራ። እሱ እንታይ እዩ? ኣቦይ ወልደኣብ ከም ሓደ ኣይከን ናይቲ ሃገር ጌርካ ትገልጾም እንተኾንካ፣ ትግራዋይነቶም ዘይሓብኡ። በዓል ኢሳያስ፣ በዓል ሓጎስ ክሻ፣ የማነ፣ ካልኦት ካብቶም ኣብቲ ውደባ ናይ ሕመረት ኣለዉ ዝበልኩኻ ኣሽሓት፣ ኣዝዮም ኣሽሓት ዝፈልጦም። ነዞም ኩሎም እዚኦም ኤርትራውነቶም ትኽልክሎም ትኾንካ። ኣብ መንነታት ኣብ ብዙሕ መዐቀኒታት እዮም ዝቕመጡ። ኣነ ኣይኮንኩን ዝብሎም ዘለኹ። መጽናዕቲ ዝመጸ ጽሑፍ ዘጽናዕክዎ ቅድሚ ሕጂ ኣቕሪበ ነበርኩ እዩ። እሱ እንታይ እዩ? እስኻ በየነ ኣብ ሃይማኖታዊ መንነትካ ምስ ኣብ ግብጺ ዘሎ ኦርቶዶክስ ኣማኒ ኣለክሳንደርያ ምስኡ ትቐርብ ካብ ምሳይ። ኣነ ኸኣ ምስ ኣብ ፓኪስታን ዘሎ እስላማይ ምስኡ እቐርብ ካባኻ ኣብ ሃይማኖታዊ መንነተይ። ኣብ ባህላዊ መንነት ኣብ ኤርትራ ዘለዉ፣ ኣብ ኣኮሎግዛይ ዘለዉ ሕብረተሰብ፣ ኣብ ሰራየ ዘሎ ሕብረተሰብ ምስ ትግራይ ይቐርብ ኣብ ባህላዊ መንነቱ ካብ ምስ ባርካ ዘሎ። ኣብ ሃገራዊ መንነቱ ግን ምስቲ ወዲ ሃገሩ ወዲ ባርካ ይቐርብ። ናሽናል ኣይደንቲቲ። እስራኤልን ሃማስን ኣብ ዝዋግእሉ፣ ፓለስቲንን እስራኤልን ኣብ ዝዋግእሉ ከይድካ ሰጊርካ ንሕና ምስዚኦም ኢና ንድግፍ፣ ንሕና ከዓ ምስዚኦም ኢና እኮ ዘለና ገለ ክትብል ትፍትን። እዚ ማለት ከምዚ ዓይነት ካብቲ ማለት ሃይማኖታዊ መንነተይ ሩባ ሰጊሩ ክኸይድ ዝኽእል፣ ዓለም ሙሉእ ከጠቓልል ዝኽእል ማንነት እዩ። ስለዚ እዚ ማለት ክርስትያን እየ ኣብ ዝብል ነገር ክምደብ ተለኹ ግን ወዲ ዓደይ እስላማይ ምስኡ እንዳተባኣስኩ ድየ ኣነ ክርስትያን እየ እንዳተባሃልኩ ክነብር? ከምኡ ድዩ እቲ ናተይ ክርስትና? ሓደ እቲ ክርስትና ከምኡ የምህረኒ፣ ግን እቲ ማንነተይ እውን መጀመርታ ዘቐድሞ ናብቲ ብሄራዊ ማንነተይ ዶ ይቐድም? ካብቲ ብሄራዊ ማንነተይ ድማ በቃ ኣቦይን ኣደይን ናብ ዝተወለዱሉ ኣይደንቲቲ፣ ሄሬዲቲ ንባዕሉ ዘለኒ፣ ትሬት ካራክተር ዝበሃል ኣሎ። ክውለድ ተለኹ ኣነ ባዮሎጂካሊ ኢቭን ናብቲ ስሞል ነገር ከይደ ዋላ እንተዝሓስብ ኣነ ባህሪ፣ ኮግኒሽን፣ ፍልጠት፣ ኣእምሮ ገለ ዝበሃሉ ናይ ምሕሳብ ነገራት ናይ ምልካዕ ናይ ምምዛን ትውልደይ ካበይ የምፅኦ ኣነ ዘረባ እዚ ካበይ የምፅኦ ማለት ካብ ዝኾነ ሰብ ኮይነ ኣይኮንኩ። ካብቲ ሸሚተዮ ተማሂረ ወይ ከም ዲግሪ ተቐቢለዮ ሰርቲፊኬት ሂቡኒ ሰብ ሰርቲፋይ ገርና ኣይኮነን። ስለ ዝነበርኩሉን ስለ ዝተወለድኩሉን እየ ረኺበዮ። እዚ ንቐደም የኽብሮ። ምስ ኣኽበርክዎ ከዓ ቅፅል ኣቢለ ከምቲ ንሱ ዝበሎ ካሊድ ዓብዱ ኣነ ናይ ልቢ ዘብፅሕ ትኽክለኛ ዓይነት ፅቡቕ ትንተና ዝተንተን ሰብ እዩ። ብጣዕሚ እየ ዝፈትዎ ማለት እዩ። ጎበዝ። ዝገርም እዩ። ንኺድ እስከ። ግእዝ ናተይ ይብለካ ኣለኹ ኣነ ዋንኡ። ግእዝ ናይ ኣነ እኮ ኣግኣዝያን እኮ። ግእዝ ናይ ሰለስተ፣ ናይ ትግረ፣ ናይ ትግርኛ፣ ናይ ኣምሓርኛ እዩ። ኣንሕናሲ ናይ ሰለስተ እዩ። ኣነሲ ናተይ ይብለካ። ኣቦኻ ፈላጢ ዕንጨይቲ ወዲ ተሰካሚ ስርናይ። ረሳሕ። ብዙሕ ነገር ኢና ንበሃል ይብለካ ኣለኹ ንሕና። ሳባ ካን ኣፈወርቂ እያ ትመስል የመናዊት እያ። ንግስቲ ሳባ ኣፈወርቂ እያ ትመስል የመናዊት እያ። ቀያሕ ፃዕዳ ኣፈወርቂ ትመስል። ንግስቲ ሳባ የመናዊት እያ። ንዓኻ ኣይትመስልን እያ። ኣታ 400 500 መራኽባ ትዕሽጎ የመናዊት እያ። ኣፈወርቂ ማሮ። ወዲ ሓንሳብ ሓንሳብ ኣብዚ ጌጋ ሂስቶሪ ወይ ጌጋ ታሪክ ሲ ሓሶት ታሪክ ሲ ሒዝኩም ኣይተንብሩ። ኣየናይ እቲ ሓሶት? እቲ ሓሶት ክነግረካ። ንግስቲ ሳባ ናይ መን እያ? ንግስቲ ሳባ ንግስቲ ሳባ ኣይኮነትን፣ ሼባ እያ ክነግረካ። እቲኣ ሼባ ናብ ሳባ ቀይርኩማ፣ ናብ ትግርኛ ቀይርኩማ፣ ነገስታት ናይ ትግርኛ ቀይርኩማ፣ እዛና ናይ ትግርኛ ቀይርኩማ። እዞም ነገስታት ኩላቶም ክነግረካ፣ እዞም ነገስታት ኩናማ እዮም። ዘርዝረ ክነግረካ ኣነ ማለት እዩ። ክላ ንስኻ ከምዚ ኢኻ በዚ ተወሊድካ ገለ እንዳበልካ ሕጂ ተዓዲ ሳባ ነንሓንሳብ ኩናማ ገይሮማ፣ ነንሓንሳብ ትግረ ገይሮማ፣ ነንሓንሳብ ትግርኛ ኢሎም ከዓ ዓፈር ትኹን ዋላ ደስ ዝበላ ትኹን ሳባ ሕጂ። ትግራዋይነት ዝበሃል ትምህርቲ ተማሂርና ኣይንፈልጥን፣ ተማሂርና ኣይንፈልጥን። ከምኡ ዓይነት ካሪክለም እውን የለን። እቲ ዋላ እውን እቲ ናይ ቃልሲ ዘምፅኦ መስርሓት ዝያዳ ኣብኡ ዘተኮረ ብኤርትራውነትካ ክትሕበን ዝገብር ታሪኻት ጥራይ እዩ ተዘሪቡና ማለት እዩ። ግን ኣብ ባይታ ዋላ ግደፍ እሞ ሕጂ ምሽ ኣብ ኤርትራ ሲ ባይቶ የለን። ሰብ ባይቶ ተዘየለ ጋቨርናንስ ሲስተም የለን። እዚ እንዳሃለወ ከይተረፈ ሲ ኣብ ኤርትራ ስርቂ፣ ዓመፅ፣ ቅትለት ካልኦት ዘይምህለዊኦም ምኽንያት እቲ ህዝቢ ኣብ ባህሉን ኣብ መንነቱን መሰረቱን ስለ ዘሎ ጥራይ እዩ። እቲ ህዝቢ እዩ ከምኡ ዝገብሮ ዘሎ። ፅብቕቲን ምርፅትን ነጥቢ ናይ ዝዓመት ኢልካ ክትወስዳ ትኽእል ኢኻ። ኦሬዲ በቃ እቲ ሓሳብ ውሰድዋ ግደፍዋ ንዓኹም እያ ትምልከት። ኣብ ትግራይ፣ ኣብ ኤርትራ፣ ክሳብ ሕጂ ኣብ ኢትዮጵያ እውን ሓዊሱ ማለት እዩ፣ ብመንግስቲ ተቐይዱ፣ ብመንግስቲ ብፖሊስ ተታሒዙ፣ ሕግን ስነ ስርዓትን ነይርዎ፣ ኮንስቲቱሽናሊዝም ፀኒዑ፣ ሩል ኦፍ ሎው ተኸቢሩ፣ ብትሕቲኡ ዝነብር ሰብ እዩ ዘሎ። በቃ እዚ ኩሉ ስለ ዘሎ እዩ ተኸቢርና። በቃ ብስሩ ከምኡ ዝበሃል ሲስተም እኮ የብልና ንሕና። ንሕና በቃ ባህሊ ወለድና ኣይትስረቕ ይብል ኣይስረቕን፣ ተተባኢስካ ተዓረቕ ይብል ትዕረቕ። ሰባት ኣብ መርዓ ምጥያቕ፣ ኣብ ሕማሞም ምጥያቕ ነይሩ እዩ ፀኒሕና፣ ብኡ ንጥይቕ። ከምኡ ስለ ዝኾነ ኢና እምበር ንነብር ዘለና በቲ ሲስተም ወለድና ባህሊ ተዘይህልዎም ሕጂ ሲስተም ዘሎ በቲ ሕጂ ዘሎ መንግስታት ኣብ ክልቲኡ ኣብዞም ዓድታት ዝፀዋዕኩልኩም ማለት እዩ ተንኸውን ነርና ኦሬዲ ሰብ ዝበሃል ኣይተርፍ። ዝገርም እዩ። ንኺድ እስከ። ትግራይ ትዕወት ምባል ክትብልዋ ኣይደልዩን ኢኹም እምበር ህወሓት ትዕወት እዩ ብናተይ። ህዝቢ ኤርትራ ይዕወት ማለት ሻዕብያ ይዕወት ማለት እዩ። ኣነ ሕጂ ካብ ክልቲኦም ተምሪፅካኒ ወዲ ሓጂ እዚ ዘሎ ስርዓት ናይ ኤርትራ ዶ ይቐርበካ ህወሓት ተይልካኒ 100 ካብ 100 እዚኦም ኣቦታተይ እኮ እዮም ኣብ ህግደፍ ዘለዉ፣ ኣቦታተይ ኣየታተይ እዮም። ትኮሪ ኣለኹ ኣይተሰማማዕኩን ምስኦም እምበር ኣብ ናት ህወሓት ታንኪ ተሰቒለ ናብ ቦታተይ ኣይሃርምን እየ። እንድሕር ከምኣ ኮይንካ ሓሲብካያ እታ ናትካ ዝሓሰብካላ ሓሳብ ነቶም ካልኦት እውን ሃቦም። ኦሬዲ ትግራይ ትዕወት ክብል ከሎ ሓደ ሰብ ብዘይ ዕላማ እዩ ተዛሪብዎ፣ ኣፉ ስለ ዝፀንሖ ከቃለስ ኢሉ በቃ መቃለሲ ነጥቢ ስለ ዝሰኣነ ከምኡ ኢልካ እንድሕር መሲልካ ትዛረበሉ ኢኻ ኮይንካ ሕጂ ትጋገ ዘለኻ መን እዩ? ንስኻ ማለት እዩ። ከምኡ ዝበለ እኮ ምርጫ ስለ ዘይኮነ እዩ፣ ግዴትኡ ስለ ዝኾነ እዩ ክብል ካበይ ከም ዝመፀ ስለ ዝፈለጠ እዩ። መምፅኡ እውን እቲ ዘለዎ ማንነቱ ነቲ ሓውን ኣብ ዝቕጥቀጠሉ እዋን እዚ ፖለቲክስ ኣይኮነን ኮይሉ እዩ ውፊ እኮ ተዛሪቡ። ክልተ ኣሕዋት ኮይኖም ንሓደ እንታይ እዩ ዝበሃል ክልተ ሰብ ክልተ ዘራያት ኮይኖም ንሓወይ ክውዕዎ ካልኦት ሰባት ኣነ የፍቅድን እየ እንተኢልካ እዚስ ሕውነት ድዩ ወፃዕ ዝወለዶ ቃልሲ ድዩ? ኣብ ካሊእ ኢኻ እምበር ዝምድቦ እዚስ ከም ፖለቲክስ ርኢኻዮ ንበይኑ ሓደ ሰብ ንሓወይ ኣነ ደኣ ንሓወይ ነደይ ምፍቃረይ ነደይ ጥብቅና ምቋመይ ብስሩ ኣብዚ መሬት እዚ ብኸመይ ይተርፈኒ? በቃ ኣነ እኮ ጠበቃ ናይ ኣደይ እየ ክኸውን ዘለኒ ሕጂ በቃ መጀመርታ ማለት እዩ። ናይ ኤርትራ ክኣትዉ ኮይኖም ኣነ ምስ ህዝበይ ምስ ሰራዊተይ ምስ ዘለዎ እስያስ ማለት እዩ መሪሕነቱ ምስኡ ጠጠው ኢለ እየ ንዕኦም ክምክት። ትክክል። ንስኻ ምምካትካ ሕጂ እዚ ትክክል እዩ። ንሳቶም እውን እቶም ይብፅሕና ኢሎም ምምካቶም ትክክል እዩ። ስለዚ እንድሕር በቲ ናትካ ኣሚንካ በቲ ናይቶም ካልኦት ሳይድ እውን ከምኡ ከም ዝፀንሕ ኢኻ ኤክስፔክት ትገብር ዘለካ። እቶም ኤርትራዊ ምዃንናሲ ሕማቕ ስምዓና ዝብሉ ነኽብረሎም ኢና። ንሕና ግን ኤርትራውያን ብምዃንና ብጣዕሚ ደስ ዝብለና፣ ሕማቕ ተሰሚዕና ኣይፈልጥን። በቃ ደቂ እዛ ሃገር እዚኣ ምዃንናሲ ሕማቕ ተሰሚዕና ኣይፈልጥን እዩ። ደቂ እዛ ሃገር እዚ፣ ደቂ እዚ ህዝቢ እዚ ምዃን፣ ካብዚ ህዝቢ እዚ ክትውለድሲ ዘኹርዕ እዩ። ህዝቢ ኤርትራ ዘሕፍር ነገር ኣብ ታሪኹ የብሉን። ህዝቢ ኤርትራ ምንጪ ኩሉ ኩርዓት እዩ። ህዝቢ ኤርትራ ዘሕፍር ነገር የብልናን ከም ኤርትራውያን ንሕና። ኦኬ፣ ኣብ ደገ ብዙሕ ሽግር ኣጋጢምና፣ ብዙሕ ነገር ኣሎ፣ ኣብ ቦትኡ እዩ ንሱ። ከም ህዝቢ፣ ብደረጃ ህዝቢ ግን ህዝብና ጽኑዕ ህዝቢ እዩ። ህዝብና በቃ ዝርካቡ ተቋዲሱ ንጸልማት ግዜ ዝሓልፍ ህዝቢ እዩ። ብዛዕባ ህዝብና ጥርጥር የብልናን። ካብዚ ህዝቢ እዚ ምውላደይስ የኹርዓኒ ኣነ፣ በቃ ሕቡን እየ በቃ። ዝገርም እዩ። ንኺድ እስከ። ቢንያም እኮ ካብ ዝገርመኩም ኣባል 666 እኮ እዩ። ፈሊጥኩም ዶ ኣለኹም? ደቦላ እዩ ጎይታ ምህረይ ናትኩም ከኣ ንስኹምስ ሓደ እቶም 666 እንታይ ድዩ መሲልኩም? ናይ ዮሃንስ ራእይ ዝበሃል ኣሎ። ኣብኡ ከይድካ ኣብቲ መወዳእታ ናይ መጽሓፍ ቅዱስ ክፋል ምዕራፍ 13 ቁጽሪ 18 ማለት እዩ ዝርከብ። ብዛዕባ እቲ ቁጽሪ 666 ናይ ሰብ ቁጽሪ እዩ፣ ቁጸርዎ ገለገለ ይብል ማለት እዩ። እቲ ሽሙ እውን ገና ዲግ ኣውት ምግባር ዘድልዮ እዩ። ቅኑዕ ቁጽሪ እዩ ጥራሕ የብለኩምን እየ። እቲ ቁጽሪ ግን ንሕና ንሰይጣን ክንህቦ ድኸኣልና ዝኾነ ቁጽሪ እንታይ ተባሂሉ ስለ ዝተጻሕፈ እዩ ዝብል እውን ምንባብ ዘድልዮ ይመስለኒ። ሕጂ ግን ኣቦ ቀሽስ ቦግ ከቢልኩም ሕጅስ ኢሉ ድዩ ኮይኑ መስቀል ደይሳለም ኣይነበረን ከምዚ ገይሩ ቀዳማይ ኣሻ ኣበይ ርኢኹሞ? እቲ ውድድር ምስ ወደአ ምሽ ከምዚ ይብል ነይሩ? ወይለከ መጺእኒ እስኪ። ከምዚ ገይሩ ማዕቲብ ኢልኩም ንዓና ከይተእምኑና። እቲ ንሱ ዘለዎ ጋንታ ኣባል 666 እዩ። ልክዕ ድማ ምስ ሰዓረ ከምዚ ገይሩ ቢንያም ከምዚ ክገብር ርኢኹም ኣለኹም። ምልክት ኢዱ ማለት እዩ። ከምዚ ገይሩ ኢዱ ማለት እዩ። ዋ ንስኹም ዶ ትገብሮ ኣለኹም ገቢሩ ኢልኩም። ኣቱም ጎይታ ምህረይ ግደፉ። ኣነ እዚኣ ጎይታ ምህረይ እዚኣ ግደፉ። መን ቲቪ እኮ ኢኹም ትበሃሉ። ብስሩ ናትኩም ኣነ ብደንቢ እየ ክከታተለዋ። ኣረረረረ። እሺ። እታ ጋንታ ኣባል 666 ማለት እዩ። ብፍጹም ተኣምር ነቲ ሳይን እንተዘይገይሩ ከማን ክስጎግ ምዃኑ ፍለጡ ማለት እዩ። ነቲ ሳይን ንሱ እንተዘይገይሩ ካብታ ጋንታ ከም ዝስጎግ ፍለጡ። ስለዚ መጀመርያ ክኣቱ ከሎ እቲ ባላታ ምስ ሰዓረ ኢዱ ኣውፂኡ ከምዚ ገይሩ ማለት እዩ። ኣይ ናይ ኤርትራዊ ከምዚ ገይሩ ከመስግን ርኢኹም ትፈልጡ? ወይ ከዓ ስእልካ ትዘልል ከምዚ ኢልካ ከምዚ ዝበሃል ግን ኣበይ ርኢኻ ትፈልጥ ማለት እዩ? ሓደ እንድዩ ጎይታ ምህረይ እንታይ እዩ እዚ ከምዚ ናይ ማርክሲስት ሌኒኒስት ስርዓት ዝመፀ እዩ ከምዚ ጌርካ ንፈጣሪ ብስሩ ስጀመር ንሕና ካብ መጀመሪኡ ክነግረኩም ዶ ጎይታ ምህረይ ኢድካ ንላዕሊ ጌርካ እኮ ከምዚ ይበሃል ትርጉሙ ትፈልጥዎ ዶ እንታይ ማለት ምዃኑ ኣይበሃልን እኮ ዋላ ብዓድና ከም ባህሊ ስኢልና ንሕና ሒዝናዮ ስለ ዝኸድና ወለድና ከዓ ተወሳኺቶም እንታይ ፈሊጦምሉ ንሳቶም ከምቲ መጀመርታ ትብሎ ዝነበረት እታ ቆልዓ እዩ መስቀል ምውቃጥ ከምኡ በቃ ምስ ኣምላኽ ዘለዎ መንገድታት ምኻድ ገለገለ እዮም እምበር ካብዚ ወፃኢ ይኸዱ ነይሮም ምሽ ከምዚ ማለት ንላዕሊ ብስሩ እንታይ እዩ ትርጉሙ ምንም ኣንፃር ፈጣሪ እዩ ንላዕሊ ኢኻ ትሰጉግ በቃ ምንም ለውጢ የብሉ ካብዚ ሕጂስ ከምዚ ከዓ ገሊፁ ገሊፁ ክኸውን ይኽእል እዩ ንሱ ናይ ባዕሉ ኣገላልፃ ግን ንስኹም እውን ትገልፅዋ ኣለኹም እታ ኣገላልፃ ሒታ ኣፈላላያስ ክጥይቆ ኢና እስከ ንቢኒ ኢንተርቪው ክገብረሉ እየ። ትግራዋይ መዳነይ ሰብ የለይ፣ ደንዳኒ የለይ፣ ወገንተኛ የለይ። ካብዛ ኢዱ እዚኣስ ንዛ ኢዱ እዚኣ ዘወግን ትግራዋይ እዩ ይብለካ ኣሎ። ወይ ሌለ መዓልቲ እዚኣስ ካብዚኣ ትበልፀኒ ክልቲኤን ኢዳ ወይ ደኣ ንበራለይ። ብዝኾነ መዳለውቲ ኢና። ሕስድና ዝበሃል ከም ዘለና ብዙሕ ሰብ ይዛረብ እዩ። ነንባዕልትና ንተሓሳሰድ ምዃንና ከም ህዝቢ ብፍላይ ከዓ ኣብ ውሽጢ ማለት እዩ ከም ህዝቢ ዘይኮንኩ ኣብ ውሽጥና ሽግር ከም ዘሎ እቲ ሓደ ነቲ ሓደ ፅቡቕ ነገሩ ከም ዘይፈቱ ገለ ከምዚ ምቅንናእ ገለ ዝበሃል ነገራት ከም ዘለዉ ክስተኻኸሉ እዮም። ንሓዋሩ ክስተኻኸሉ ዝግባእ ነገር እንዳስተኻኸልና ኣተሓሳስባና ኦፕቲሚስቲክ ብዝኾነ መንገዲ ካብ ክልቲኡ ህዝብታት ዘለና ማለት እዩ። ማራ በዚ ቋንቋ ትሰምዑኒ ዘለኹም ሰባት እየ ኣፅኒዐ ዝዛረብ ዘለኹ። ናይ ሎማዓንቲ ቪድዮ ነዚ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞ መወዳእታ ድማ ሸረፈለው ኢልኩም ንሽደን ሪኣክትስ ኣተባቢዕኹም ስለ ትኸዱ ኣዝየ ኣዝየ ዘመስግን ማለት እዩ። ናይ ሎማዓንቲ መደብ ነዚ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞ ልዋም ቅነ ክኾነልኩም ይምነ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።